ሚኒስትር ጉዳያት ወጻኢ አቶ ዑስማን ሳልሕ ምስ ጃፓናዊ መዘኑ ሚስተር ፋሚዮ ኪሺዳ ተራኺቡ ኣብ ምምዕባል ክልተ ዓብዪ ሽርክነታዊ ዝምድና ዘተኮረ ተካይዶም ኣብቲ ትማሊ 26 ነሓሴ ኣብ ናይሮቢ ኬንያ ጎኒ ጎኒ ሻድሻይ ኣህጉራዊ ዋዕላ ቶኪዮ ንኣፍሪቃዊ ልምዓት ዝተኻየደ ርከብ ክልቲኦም ሰበስልጣን ንክልቲአን ሃገራት ዘገድሱ ዘባውን ኣህጉራውን ዛዕባታት ኣልዒሎም ከም ዘተዩ ተፈሊጡሎም ሚኒስትራት ጉዳያት ወጻኢ ኤርትራን ጃፓንን ብተወሳኺ ኣብ መድያት ትምህርቲ ስፖርት ንግድን ወፍርን ከምኡውን ካልእ ቁጠባዊ ዓውድታት ምትሕግጋዝን ምልውዋጥ ተመክሮን ክህሉን ምዕባለታቱ እናተገምገመ ቀጻልነትን ምዕባሊኡን ንምርግጋጽ ብጽምዶ ክስራሕን ተረዳድዮም ኣብ ትርክብ ኣምባሳደራት ኤርትራ ኣብ ኬንያን ጃፓንን ተረኺቦም ነይሮም ኣብ ንዞባ ኢላ በርዕድ ጽቡቕ ዝርግሐብ ዘለዎ ሰናይ ክራማት ዘራእቲ ኣብ ደረጃ ምውላድ ከም ዝበጽሐ ሓረስቶት ሓቢሮም እቶም ነበርቲ ሓድሽ ዓዲ ጉሽን ጀርተምን ዝኾነ ሓረስቶት ዝሓለፈ ዓመት ብዋሕዲ ዝናብ ዝወረዶም ሃስያ ንምሕዋይ ሎም ዓመት ግራውቶም ቅድሚ ክራማት ምእታው ስለዝተዳለወ ጥዝበለት ማይ ኣብ መዓላ ከም ዝውዕለት ኣረድዮም ገለ ዶንጊ ዝተዘርአ ኣካል ኣብ ምውላድ እውን ዶንጊ እኳ እንተሎ ትሕተባይታዊ ማይ ሃብቲሙ ብምህላው ፀገም ከም ዘይብሉ ብምሕባር ምስ ምሕያል ክራማት ባልዓት ናይ መቕታል ተኽእሎ ክህሉ ስለ ዝኽእል ሚኒስትር ሕርሻ ምክታሉ ክሕይል ድሉ ክኸውን ተላብዮም ዲገራታትን ዒላውታትን ብምምልአን ጥሪቶም ዝተኣማመን ምንጭ ማይ ረኺበን ኣብ ዝሓሸ ኩነታት ከም ዘለዋ ዝጠቕሱ እቶም ሓረስቶት ክረምታዊ ሕርሻ ኣብ ወቕቲ ሓጋይ እውን ሕርሻውን ጥፈታት ከካይዱ ኣብ ዝኽእሉ ደረጃ ተበፂሑ ምህላው ኣብሪሆም ዕቃበን ምውራስን ባህልን ክብርታትን ሕብረተሰብ ምስ ምብራኽ ንቕሓት መንእስያት ከም ዝተኣሳሰር ኣቦ መንበር ሃማመተ ኣቶ ሳልሕ ኣሕመዲን ምስ ሰራሕተኛታት መንእስያት ዞባ ዓንሰባ ኣብ ዝገበሮ ርክብ ገሊፆም ብ22 ነሓሴ ኣብ ከተማ ከረን ናብ ዝተኻየደ ርክብ ኣቶ ሳልሕ ኤርትራ ባህሉን መንነቱን ዘኽብርን ንብሩህ መጻኢ ዝዓይን ዋጋ ዝኸፍልን መንእሰይ ከም እትውንን ብምሕባር ኩሉ መደያዊ ዓቕሚ መንእስያት ንምሕያል ውህድ ጻዕሪ ይካየድ ከም ዘሎ ብሪሆም ንህሉ ኩነታት ሃገርን ሕቶ መንእስያት ንምምላስ ዝሰላሰል ዘሎ ዕማምን ኣመልኪቱ ሰፊሕ መብርሂ ዝሃበ ኣቶ ሳልሕ ብህዝብን መንግስትን ኤርትራ ዝግበር ዘሎ ገዚፍ ሃገራዊ ወፍሪ ብቐንዱ ኣብ መንእስያትን መጻኢኦምን ዝቐንዐ ስለ ዝኾነ ብንቕሓት ክስዕብዎን ከደንፍዕዎን ተሓሳሲቦም ተሳተፍቲ ብወገኖም ንዝለዓለ ንቕሓትን ውህደትን ማእከላት መንእስያት ክህነፅን መደባቱ ክሰፍሕን ብመንገዲ ሃመተ ዝወሃቡ ስልጠናታት ቀጻልነት ክህልዎም ከምኡውን ኣብ ምምባል ካድራት ዘተኮረ ንጥፈታት ክካየድን ንህሉ ኩነታት ሃገርን ዓለምን ዝምልከት ሰሚናራት ብቐጻሊ ክካየድ ዝብሉ ሓሳባት ኣቕሪቦም ኣዛዚ ፖሊስ ዞባ ማእከል ኮሎኔል በየነ ኢሳ ኣብ 27 ነሓሰ ንተራ ነበርቲ ኣብ ምክልኻል ገበን ዝምልከት ሰሚናር ኣካይዶም ኣብቲ ኣስታት 1,000 ነበርቲ ዝተረኸብሉ ሰሚናር ኮሎኔል በየነ በብዋኑ እናተረቓቐን ዝመጽእ ተግባራት ገበን ሕብረተሰብ ብኸመይ ብንቕሓት ክቃለሶ ከም ዝግባእ ሓደጋታት ትራፊክ ንምንካይ ክውሰዱ ዛዕባ ዝግብኦም ስጉምታትን ካልእ ኣገደስቲ ዛዕባታት ሰፊሕ መብርሂ ሂቦም ኣብ ዝቐረቦ ጸብጻብ ስራሕ ቀዳሞት 6 ኣዋርሕ ናይዚ ዓመት እዚ ኮሎኔል በየነ ብዘጋጠመ 48 ሓደጋታት ተሽከርከርቲ 35 ሰባት ክመቱ እንከለዉ ልዕሊ 5.6 ሚልዮን ንኣኻስ ዝትመን ንብረት ከም ዝዓነወ ብምግላጽ ሓደጋታት ተሽከርከርትን ሳዕቤናቶምን ንምንካይ ኣብ ንቕሓት ዝተመርኮሰ ምትሕብባር ህዝቢ ክብል ጸዊዖም ሓላፊ ፖሊስ ትራፊክ ሌተናል ኮሎኔል ታደሰ ብርሃነ ብወገኑ ኣብቲ ዝተጠቕሰ ኣዋርሕ ልዕሊ 42,000 ሕጊ ዝጠሓሳ ተሽከርከርቲ ተኸስተን ግቡእ መቕጻዕቲ ከም ተበየለን ገሊጹ ኣብ ዞባ ማእከል ካብቶም ገኒኖም ዝረኣዩ ጠንቂ ሓደጋታት ትራፊክ መስተ ተሰኒፍካ ከለኻ መኪና ምምራሕን ብዘይፍቃድ መኪና ምምራሕን ምዃኖም ድማ ኣነፂሮም ኣብ መወዳእታ ተሳተፍቲ ተደጋጋሚ ገበናት ፈጺሞም ኣብ ትሕቲ ቀይዲ ንዝኣትዉ ዝወሃብ ዘሎ ፍርዲ ይፎከስ ስለ ዘሎ ክትርር ዝዓነዉ ምልክታት ትራፊክ ብኣጋ ክጽገኑ ዝብሉን ካልኦትን ርእይቶታት ኣቕሪቦም ጨንፈር ሚኒስትሪ ጥዕና ዞባ ደቡብ ምስ ማሕበር ወሃብቲ ኣገልግሎት ቱሪዝም ብምውሃሃድ ንወነንቲ ትካላትን ኣሳሰይትን ኣብ ምክልኻል ተመሓላለፍቲ ሕማማት ዘተኮረ ኣስተምህሮ ኣብ ከተማ መደፈራ ሂቦም ነታ ኣስተምህሮ ካብ ዝሃቡ ሓላፊት ኣሃዱ ጥዕናዊ ጎስጓስን ሓበሬታን ሲስተር በለጠሽ ገብረኣብ ወሃብቲ ኣገልግሎት ቱሪዝም ኣብ ጥዕናዊ መዳይ ዝህልዎም ኣፍልጦ ምዕባይ መሰረታዊ ምዃኑ ብምሕባር ንጠንቅን ሳዕቤናትን ተመሓላለፍቲ ሕማማት ብሓፈሻ HIV ኤድስ ድማ ብህላይ ዝምልከት ሰፊሕ መብርሂ ሂባ ተሳተፍቲ ብወገኖም ተመሓላለፍቲ ሕማማትን ምቁፅጻር ኪንዮ ምዕባይ ኣፍልጦ ግብራዊ ናይ ባህር ለውጢ ኣብ ምምፃን ትምህርቲ መዘና ኣብ ምትእትታውን ብሰፊሑ ከም ተመያየጡ ወኪል ኤሪን ሓቢራ
ዋና ዳይሬክተር ክፍሊ ቱሪዝም ዞባ ደቡብ ወይዘሮ አስመረት አብርሃ ኣብ ዘስማዓተ ቃል وهابت أغلغلوت نتي زقسمو ፍልጠት በተገዳስነት ክሰርሑልን ክጉስጉስሉን ብምትሕስሳብ ኣብ ቀጻሊ ተወሰኽቲ ኣስተምህሮታት ክወሃብ ምዃኑ ሓቢራ تدحكم كبرت عزتنا على ዜና ስፖርት ሒዛልኩም ቀሪመልና ምክታልኩም ድማ በኸብን ዓድም ኣብ ሪዮ ዲ ጄኔሮ ብራዚል ኣብ ዝተኻየደ መበል 32 ውድድራት ኦሎምፒክ ዝተሳተፈት ሃገራዊት ጋንታ ኤርትራ ጽባሕ ሶኒ ወጋሕታ ናብ ሃገራ ክትምለስ እያ أمني حموش الشح عبر العثمان كساب تتسامى بمبصح مسبوطات 10 كسر عن كله هزكيل تولدن أرون كفلن أمني تتسامى وردر كحرفي كالون أمني 3000 متر مسناخل أتلت يمان هاب تسلاسة ناي متعري وردر تسجيرو كساب تتسامى بتصحن كله حنتي كابق دايم أتلتات نبيات حبت مريم دما أبو وردر ماراتون مبل سمانة درجة حزا وردرات كم زمتي ذكر الزمزلين كله إرترا أبك لدم مشكلتا أبزنا براسو تافي أبتي بدهن حيال وردر دانيل تقل هيمانوت مبل 4 درجة حزو وردرو فتيميوم إرترا بتاريخها أبو وردرات الأولمبيك مسنا إذا عمت زوسيحكا نحمشي جزاء كم زت تساتفت بطولات كأس جرين سوبر ديفيجن A زوبا ما كانت صباح سمت بزكاد نايم معصب بطولات كذا زميم أتي كاب فرق مع تجمر قدام كل تأجد استوطات سير كاب التحرير أنصار جزرت كتقدم يا الزمالة التحرير ساس درجان قطع زنتقينا كتعود كذل يوم جزمان ده 4 سنة بحزة نتأربع كل تنات بيزلوا التحرير درجان يصبح وتيتات تسبلام تجدما التحرير تصبح تكالو قدام أبو وطري أتي ويركب ناي مزازم تبايلو أبساس ترتب مخن وانش أمن على تقدمات ككالة تسلم زلوا دندن 5 كل تنات بيك يحب عردما 5 حال النت بحزن نتي وردراتك كقل صوت أنا حاجة تذكر دما لعل أقل بوتجير له أبت مع تذكر قدام كخونيهم أبت تذكر قدام دما تناق على أجزاء المعوات تحلم زلا دندن ده ولا سنتاش أي أجزاء المعتر تجوز لك أي بحر تعذبنا نملس زقد دما سنبت 28 حسة كمل صيام كما وصلتنا 25 حسة ودرات جراسروت استمال عربي 27 حسون بقدمات فرق في السماء كاتيل نيروم قدمات فرق في السماء جراسروت كما وصلتو تمال عربي 26 حسة أب ستاديوم أسمرات أوتاتو أب سلاسللو أب كل أب مع 10 شوعة دقيقة تبعتيو أب شاول زصرات بقى في 10 بعد مرتع مستنى سنبل بفصم كل حموش تبربعة زرت أتجرت نواجه كتر خبيام بمنقط انتن سعرات زقمسا زرات سنبل لما نرجع قدم مخنن ودبتنا مدب أرديوم أبقى زينا مسنا وشت هاجر استحاز شبع مدرخ بوتا إسبانيا 258 كيلومتر نزل سلاسلة شبع مدرخ بلجانيونا سيفان جنتشتن كاب كلاب أي إم سايكلينج بثلاث ساعات 55 دقيقة 4 كاليت تعود لهم داني إلى باناتي كلابتي كوفكال أي أليجاندرو فالفيردي سالساي كاب كلاب دايمشن داتا كريستيان سابار جليشام درجة كحزن كله يرفعوا مرها قدس دما جزيه كي كسره من بل 7 ترتب محاز نايت مالي مدرخ زازيموم بحافشاو جزيه كولومبياوي أتابو ما بي إم سي بعسران 5 ساعات 4 دقيقة 05 كاليتن أب مرحنتك أي حمال اللوم نزي ولد رزي كعوة له 900 وتوهي بوزلو ولدي 36 عام اسبانياوي كلاب موفي ستار أليجاندرو فالفيردي بعسران 4 كاليت بلصو قال أي ترتاك حزن كله كريستوفر فروم دما ب32 كاليت دونجيو سالساي درجة حزلهم كولومبياوان تشافيزن كوينتانا دما 38 كاليت دحرم 45 كيلو يسعبهم حدا كابتن جوبال ألبرتو كونتادور أب مقرب فلاتا مودقت أقات مونيريوم تخونا جن مسك زي كسر تحاسب لهم أبوست 3 كيلومتر بمبارم كلاب دايمشن داتا إرثاو مرها قدس بشمون تدققن 35 كاليتن كاب أتابو مالحيرو مبل 4 درجات بلت أوتيت حزلهم